እዛ ኤሚ ጊልክሪስት ዝተባህለት ጓል ኣንስተይቲ ቅድሚ 20 ዓመት ናይ ሲያትል ዩኒቨርሲቲ ናይ ሕጊ ተማሃሪት ኣብ ዝነበረትሉ ግዜ ሓደ ዘይተለመደ ነገር ፈጸመት። ትምህርታ ኣብ ትከታተሉ ዝነበረት እዋን ብቕርበት ናይ እትፈልጣ ሓንቲ መሓዛኣ ህይወት ብጣዕሚ የሕዝናን የተሓሳስባን ነበረ። ከምዚ ብመሓዛኣ ክትሓዝንን ክትሓስብን ዘኽእላ ድማ መሓዛኣ ምውላድ ብዘይምኽኣላን መኻን ብምዃናን እዩ። እዛ ናይ ኤሚ መሓዛ ብዝገበረቶ ምርመራ ንምውላድ ዘኽእል ዝኾነ ዓይነት ናይ ዘርኢ እንቋቑሖ የብልክን እዮም ኢሎምዋ እቶም ሓኻይም። ካብ መሓዛኣ ናይ ውላድ ፍትወት ዝተላዕለ ድማ ኤሚ እዚ ናይ መሓዛኣ ቃንዛ ሓቢራታ ተቐንዘወት። ብድሕሪ እዚ ድማ ኤሚ ምስ መሓዛኣ ብዝተፈላለዩ ናይ ህይወት መንገድታት ተፈላለዩ። ኮይኑ ግን ኤሚ ናይዛ መሓዛኣ ውላድ ብምስኣን ብዝበጽሓ ስብራትን ናይ ህይወት ውጻእ ውረድን ክትርስዕ ኣይከኣለትን። በዚ ድማ ኤሚ ሓደ መዓልቲ ናይዛ መሓዛኣ ምጽጋምን ምሕዛንን ታሪኽ መልዐሊ ጌራ ድማ ምናልባት ንዘይፈልጦም ኣብ ተመሳሳሊ ጸገም ንዘለዉ ፍቑራት ሓደ ውዕለታ ክውዕል ዶ ምኸኣልኩ ክትብል ሓሰበት እሞ በዚ ሓሳብ መሰረት ድማ መንነቶም ንዘይትፈልጦም ውላድ ምውላድ ንዘይከኣሉ ፍቑራት ውላድ ምርካብ ንኽኽእሉ ፍቓደኛ ኮይና ናይ ዘርኢ እንቋቑሖኣ ንሓደ ፍሉጥ ናይ ሕክምና ማእኸል ከይዳ ለገሰት። እዚ ንልባ ጥራሕ ኣድሚጻ ንኻልኦት ደስታ ንምሃብ ክትብል ዝፈጸመቶ ተግባር እዩ። ኤሚ ካብ ዝለገሰቶ ናይ ዘርኢ እንቋቑሖ ዝውለድ ወይ እትውለድ ቆልዓ ናይ ደም ዘርኣ ወይ ዘሩ ናይታ ዝተለገሰላ ጓል ኣንስተይቲ ዘይኮነስ ናይ ኤሚ ዘርኢ እዩ ዝህሉ። ይኹን ደኣ እምበር ኤሚ እንቋቑሖኣ ካብ ምልጋስ ወጻኢ ምስቶም ሰባት ምንም ዓይነት ርክብ ኣይህልዋን። ብድሕሪኡ ስለቲ ህጻን እትፈልጦ ነገር ኣይህሉን። ኮይኑ ግን ኤሚ ብዝለገሰቶ ናይ ዘርኢ እንቋቑሖ እቲ ህጻን ብንመን ወላድነት ከም ዝዓቢ እኳ ኣይሓሰበትሉን ነይራ። ልክዕ ከምቲ ሓደ ሰብ ደም ምልጋሱ እምበር እቲ ደም ንመን ከም ዝወሃብ ዘይፈልጦ፣ ኤሚ እውን እቲ ናይ ዘርኢ እንቋቑሖ ንመን ከም ዝወሃብ ኣይትፈልጥን። ብግዚኡ ኣብ ዝተፈረሙ ወረቐት ካብ ዝነበሩ ዝተወሰኑ ፍንጭታት ወጻኢ መን እቲ ዝለገሰቶ ናይ ዘርኢ እንቋቑሖ ውላድ ንምርካብ ከም ዝጥቀመሉ ግና ኣይትፈልጥን ነይራ። ኮይኑ ግና ኣብቲ ወቕቲ ካብ ዝነበረ ናይ ሕክምና ከይድን ሚስጥራዊ ከይድን መልዐሊ እዩ ነይሩ። ኤሚ ጊልክሪስት ድማ እዚ ልገሳ ኣብ ዝገበረትሉ ግዜ ሓደ ውላድ ምርካብ ዝሰኣነ ቤተሰብ ውላድ ረኺቡ ብኣይ ምኽንያት ሕጉሳት ምግባር ብምኽኣለይ ሕጉስቲ ገይሩኒ እዩ ድማ ትብል። ብግዚኡ ኣብ ዝመልአቶ ፎረም ካብ ዝሰፈረ ሹም ተታሒዙ ድማ እቶም ዝለገሰቶም ናይ ዘርኢ እንቋቑሖ ዝተጠቐሙ ፍቑራት ካብቲ ሕክምና ማእኸል ብዝረኸብዎ ኣድራሻ መሰረት ናይ ምስጋና ካርድን ብተወሳኺ ድማ ውላድ ንኽረኽቡ ዝወዓለትሎም ውዕለታ ዝርዝር ናይ ኣድናቖት ደብዳበ ለኣኹላ። ኤሚ ድማ እቲ ደብዳበን ፖስት ካርድን ንመስታወሻ ኣቐመጠቶ። ድሕሪ እዚ ኤሚ ጊልክሪስት እዚ ናይ ሕጊ ትምህርታ ወዲኣ ተመረቐት እሞ ኣብቲ መደበኛ ስርሓ ድማ ትኹረት ገይራ ህይወታ ቀጸለት። ኮይኑ ግን ኤሚ ዝጀመረቶም ናይ ፍቕሪ ህይወታ ናብ ሓዳር ምብቃዕ ከይከኣሉ ግዘ ኸደ። በዚ ድማ ሓዳርን ውላድን ከይሃለዋ ጸንሐት። ብተወሳኺ ድማ ክልቲኦም ወለዳ ብህይወት የለውን። በዚ ድማ ህይወት ንበይና ክኸብዳ ጀመረ። ኣብዚ ግዜ እዩ ነይሩ ኤሚ ካብ በይንኻ ምንባርን ካብ ባድነቱን ንኽትወጽእ ብሕታዊ መንገዲ ኮይኑ ዝተረኣያ ቅድሚ 20 ዓመታት ዝለገሰቶ ዘርኣ ከም ዝኾነ ዝሓሰበት። ንድሕሪት 20 ዓመት ተጓዒዛ እቲ ግዜ ኣስልሐቶ እሞ እቲ ናይ ጥንሲ ግዜ ሓሲባቶም ዓመታት ተቀናነሰቶም። ኣብዚ ሕጂ እዋን 19 ዝዕድሚኣ ጓል ወይ ወዲ ኣለኒ ክትብል ሓሰበት። እዚ ካብ ትሓስብ ጀሚሩ ካብ ደማ ዝተቐድሐ ወዲ ወይ ጓል ናይ ምርኣይ ወይ ምርካብ ሃንቀውታ ክፈታተና ጀመረ። ሓደ ካብ ኣብራኻ ዝተኸፈለ ውላድ ከም ዘለዋ ምሕሳብ ድማ ጀመረ። ድሕሪ እዚ ቅድሚ 20 ዓመት ዘርኣ ኣብ ዝለገሰትሉ ግዘ እቲ ሂቦምዋ ዝነበሩ ግልጺ ኣድራሻ ዘይብሉ ደብዳበ ካብ ዘቐመጠቶ ኣውጺኣ ኣገላቢጣ ረኣየቶ እሞ ናይታ ንልግስናኣ ምስጋናን ፖስት ካርድን ዝለኣኸትላ ሽም ድማ ኣብቲ ደብዳበን ፖስት ካርድን ረኸበቶ። ቅድሚ 20 ዓመታት እቲ ናይ ምስጋና ፖስት ካርድ እንትበጽሓ ስለ ናይታ ዝለኣኸትላ ማንነት ንኽትፈልጥ ድልየት ዋላ እኳ እንተዘይነበራ፣ ሕጂ ግን ናይ ምፍላጥ ድልየት ሓደራ። በዚ መሰረት ድማ ሽዑ እቲ ዘርኣ ናብ ዝለገሰትሉ ኣብ ሲያትል ናብ ዝርከብ ናይ ስነ ተዋልዶ ስራሕ ናብ ዝሰርሕ ሕክምና ማእኸል ስልኪ ደወለት። Now, what am I going to do? I said, aha, I remember signing a contract that said that I have to disclose and I have a duty to disclose any information about my health. And my mom died of ovarian cancer. They have to tell them. And at that point, I said, while they're at it, I'll just say, hey, why not just ask them if they want to reach out and meet me? ብርግጽ ዝደወለትሉን ኣብቲ ሽዑ እዋን ዘርኣ ዝለገሰትሎም ፍቑራት ኣድራሽኦም ንኽትጻረየላ ዝደለየትሉ ምኽንያት እንተርድእ፣ ተቓርኖ ካብቲ ሆስፒታል ከም እትረክብ ርግጸኛ እያ ነይራ። ነቲ ሆስፒታል ዘቕረበቶ ምኽንያት ድማ፣ ቅድሚ 20 ዓመታት ብዝለገስክዎ ናይ ዘርኢ እንቋቑሖ ዝተረኸበ ውላድ እየ ደልየ ዝብል ዘይኮነስ፣ ሓደ ካልእ ምድዋላ ዘእምን ወሳኒ ምኽንያት እያ ኣቕሪባ። እዚ ድማ እታ ናይ ባዕላ ወላዲት ዝኾነት ኣዲኣ ብናይ ማህፀን እቲ ካንሰር ሓሚማ ህይወታ ሓሊፋ ዝነበረት ብምዃና፣ እዚ ድማ ብናታ ዘርኢ ንዝተረኸበ ወይ ንዝተረኸበት ውላድ ናይ ውልቂ ሕክምና ታሪኽ ሰነድ ንምድላው ኣድላይ እዩ ብምባል እዩ ነይሩ። በዚ ምኽንያት ድማ ነቲ ሆስፒታል ኣድራሻኦም ኣልሹለይ ክትብል ሓሳባ ብዝርዝር ኣረድአት። ኣብዚ ጉዕዞ እዚ ግን ልቢ ሓደ ምሳላ ሰብ ናይ ምርኣይ ሃንቀውታ ካብ መዓልቲ ናብ መዓልቲ እንትውስኽ ይስምዓ ነበረ። ተተሳኺዑ ድማ ህይወታ ኣብ ካልእ ዘይተሓሰበ ምዕራፍ ከም እትረኽባ ተራእያ። እቶም ናይ ሕክምና ማእኸል ሓኻይምን ናይ መረዳእታ ሰራሕተኛታትን ድማ ሓሳባ ተቐቢሎም 20 ዓመት ንድሕሪት ተመሊሶም መረዳእታታት ከገላብጡ ጀመሩ። ናይ ኤማ ዘርኢ ዝተለገሰሎምን ውላድ ክረኽቡ ዝኸኣሉ ፍቑራት ቅድሚ 20 ዓመት ነታ ለጋሲት ተዝወሃቡ ጸገም የብሎም ብምባል ፍቓደኛ ናይ ዝኾኑሎም መረዳእታታት ጥራሕ እቶም ናይቲ ሆስፒታል ሰራሕተኛታት ንኤሚ ሃብዋ። ኤሚ ብዝለገሰቶም ናይ ዘርኢ እንቋቑሖ ማንታ ቆልዑ ምርካቡ ድማ ፈለጠት። ኣብዚ ግዜ እዩ ነይሩ ኤሚ ካብቲ ዝነበረቶ ሃንቀውታ ንላዕሊ ምህንቃው ዝጀመረት። ግዜ ከየጥፍአት ድማ ኣብቲ ፖስት ካርድ ብዝረኸበቶ ሽም ኣብ ማሕበራዊ ገጻት ምድላይ ጀመረት። ኣብ መጨረሻ ድማ ኤሚ ብዝገበረቶ ኣለሻ ነታ ዝለገሰትላ ሰበይቲ ረኸበታ። እዛ ብናይ ባዕላ ድሌት ናይ ዘርኢ ለጋስ ኣደ ምዃን ዝኸኣለት ሰበይቲ ድማ ብዘገርም ኩነታት እታ ናይ ኤሚ ናይ ዩኒቨርሲቲ መሓዛን ናይ ሰንደይ ቶሊፍሰን ዝተባህለት ሰበይቲ ፈታዊትን እትፈልጣን ኮይና ተረኸበት። እዚ ኣጋጣሚ ድማ ነቲ ናይ ምድላይ ስራሕ ዘቕለለን ዘግረመን ድማ ነይሩ። እዛ ናይ ኤሚ ናይ ዩኒቨርሲቲ መሓዛ ሰንደይ ቶሊፍሰን ድማ እዚ ኣጋጣሚ ኣግራሞት ፈጠረላ። ሰንደይ ቶሊፍሰን እንትዛረብ ድማ፣ ሓንቲ ናይ ዩኒቨርሲቲ መሓዛይ ነታ ናይ ቀረባ ፈታዊተይ ውላድ ንኽትረክብ ሓጊዛታ እያ። ሕጂ እታ ፈታዊተይ ማንታ መናእሰይ ደቂ ኣለዋ። ግን ድማ እዚ ሚስጥር ከይፈለጥና 20 ዓመት ሓሊፉ ክትብል ዝፈጠረላ ሓድሽ ስምዒት ተዛረበት። ድሕሪ እዚ ኤሚ እቶም ናይ ኣብራኻ ክፋል ማንታ ወድን ጓልን ደቃ ፊት ንፊት ንምርኣይ ስለ ድሌታቶም ንምዝራብን ሕቶታቶም ኩሉ ፊት ንፊት ኮይኖም ንኽዘራረቡ ቆጸሮ ተትሓዘ። ኤሚ ብዝተሓደሰ ስምዒት ተመሊኣ፣ ማንም የብለይን ዝብል ኣተሓሳስባ ብሕዚኡ ዝረሓቓ ዘሎ ይመስል። እታ ሽዑ ዝተለገሰላ ናይቶም ውላዳት ኣዶ ድማ ንኤሚ ንምርኣይ ሕጉስቲ ምዃና ካሊእ ዘሐጉስ ነገር እዩ። እዚ ግዜ ኣኺሉ ድማ ኤሚ ምስቶም ማንታ ደቃ ፊት ንፊት ተራኸቡ። ኤሚ ነቶም ክልተ ደቃ ተቐራሪቦም እንተውግዑ፣ ልክዕ ቅድሚ ሕጂ ዝፋለጡ ዓይነት ስምዒት ተሰሚዕዎም ከም ዝነበረ ድማ ገለጹ። ልክዕ ምስ ተረኣኣዩ፣ ተነፋፊቖም ከም ዝተራኸቡ ሰባት ድማ ከም ህጻን ንኤሚ ሓቒፎም እናዘለሉ ድማ ተረኣዩ። ኣብ 19 ዕድሚኦም ዝርከቡ ነቢላን ፎደር ሬቨን ማንታ ሓውን ሓፍትን ኮይኖም እንተዓብዩ፣ ኣብ 13 ዕድሚኦም ኣዲኦም ንዖም ዝወለደትሉ መንገዲ ነጊራቶም ነይራ እያ። ዋላ እኳ ባዕላ ትውለዶም እምበር፣ ብናይ ካሊእ ሰብ ዝተለገሰላ እንቋቑሖ ከም ዝወለደቶም ኣረዲኣቶም እያ ነይራ። እዞም ቆልዑ እዚኦም ዘርኦም ናይ ካረን ሪቭ ዘይኮነስ ናይ ኤሚ እዩ። በዚ ድማ ነቢላን ፎደን ሪፍን ወላዲ ኣቦኦም ይፈልጡ ዝነበሩ እንትኾኑ፣ ስለ ትኽክለኝነቱ ግን ዋላ ሓደ ሓበሬታ ኣይነበሮምን። ወላዲት ኣዲኦም እዚ ምስ ነገረቶም፣ እዛ ካብ ደማ ዝተቐዳሕና ንሕና ንኽንፍጠር ምኽንያት ዝኾነ ሰበይቲ መን ትኾን? ኣበይ ኮን ትኾን? ዝብሉ ናይ ውሽጦም ሕቶን ናይ ምፍላጥ ሃንቀውታን፣ በተለይ ድማ ዕድሚኦም እናዓበዩ ብዝኸዱ ቁጽሪ እናተሓሳሰቦምን እናጨነቖም ከም ዝነበረ እውን ገለጹ። እቶም ቆልዑ እንትዛረቡ፣ ኣብ ፌስቡክ እናደለናያ ነይርና። ሓደ ሓደ ግዜ ድማ ብመልክዕ ናባና ቅርብ ዝበለት እንተርኢና፣ ረኣይ፣ ረአ፣ ኣፍንጫ ምስ ናይኪ ምስ ናይካ ይመሳሰል እናተባሃልና፣ ብመልክዕ ከይተረፈ ዝቐረበት ሰበይቲ ንምዝራብ ንፍትን ነይርና ክብሉ ተዛረቡ። We, like, looked her up, like, the name on Facebook up and found her, like, instantly, and we were like, "Holy crap, like, so that makes sense. Like, that's where your nose is. Like, look, that's your nose. Like, that's my nose." ነቢላ ትኽክለኛ ኣዲኦም ከም ዝረኸበት ምስ ፈለጠት ዝተሰምዓ ስምዒት እንትዛረብ ንምእማን ከቢድኒ ነይሩ። ምኽንያቱ ድማ ህይወታ ምሉእ ኣይሳኻዕን ብምባል ትሓስብ ከም ዝነበረት ትዛረብ። እታ ደቃ ዝረኸበት ኤሚ ብግዲኣ ድማ፣ እዚ ዓብዪ ዓወት እዩ። ህይወተይ ባዶነት ነይርዎ። ቤተሰበይ ብሞት ተፈልዮምኒ እዮም። እዚ ዝበኣሰ ድማ ሓዳር ክምስርት እውን ኣይከኣልኩን። ውላድ እውን ኣይወለድኩን። ኣብ ሓደ ወቕቲ ናይ ሰባት ሕቶ ንምምላስ ክብል ዝገበርክዎ ሰናይ ተግባር ሕጂ ናተይ ሕቶን ድሌትን ክምልስ ክኢሉ ክትብል ድማ ገለጸት። እታ ዝተለገሰላ ናይቶም ቆልዓ ኣዶ ካረን ሪቭ በቲ ኩነታት ኩሉ ሕጉስቲ ምዃና ተዛረበት። ኣነ ክሳብ እዛ ተኣምራዊት ሰዓት እዚኣ ንደቀይ ምሉእነት ክህቦም ዝኽእል ሰብ ክደሊ ጸኒሐ እየ። እዚ ጎደሎ ንሱ ድማ ኤሚ ብትኽክል ክትመልኦ ክኢላ እያ ክትብል ድማ ወሲኻ ገለጸት። ሓቢሮም ከም ዝኸሮም ፈተውቲ ቀልጢፎም ክረዳድኡ ዝኸኣሉ እዞም ውላድን ክልተ ኣዶታትን ንመዓልታት ናይ ሓባርን ናይ ምዝንጋዕን ግዜ ከሕልፉ ክኢሎም እዮም። እዚ ድማ ዝበለጸ ባዕሎም ንባዕሎም ምርድዳእ ዝኽእሉሉ ጽቡቕ ኣጋጣሚ እዩ ፈጢሩሎም። ኤሚ ጊልክሪስት ብግደኣ፣ ኩሉ ነገር ኣብ ጅማሮ ክሳብ ሕጂ ዘሎ ከይዲ ኩሉ ተኣምራዊ እዩ። ትፈልጡ ኢኹም፣ እዚ ዕድለኝነት እዩ ድማ ትብል። ከምዚ ዓይነት ዝተጠላለፈ ታሪኽ ናይ ኤሚ፣ ናይ ደቃ ወይ ናይ ካን ሪቭ ጥራሕ ዘይኮነስ፣ ኣብ ዓለም ብዙሓት ብዓርሰ ውሳነኦም ናይ ዘርኢ እንቋቑሖኦም ብተፈጥሮ ይኹን ብሰብ ስራሕ ምኽንያት ውላድ ወሊዶም ንምስዓም እንትናፍቑ፣ እቲ ናፍቖቶም ድማ ካብ ትምኒት ክሓልፍ ንዘይከኣለ ቤተሰብ ይልግሱ እዮም። ኣብ ሓደ ሓደ ናይ ኣውሮፓ ሃገራት ድማ እቲ ናይ ዘርኢ ልገሳ ናብ ገንዘብ ዝቕየረሉ ኣጋጣሚ ብዙሕ ምዃኑ እቶም መረዳእታታት ይጥቁሙ። እቲ ጉዳይ ጥንቃቐ እንተዘይሃልይዎ በዚ መልክዕ ዝርከቡ ህጻናት ኣብ ናይ ማንነት ቅልውላው ክኣቱ ከም ዝኽእሉ ናይ ስነ ልቦና ክኢላታት ይዛረቡ። መረዳእታታት ከም ዘርእይዎ፣ ኣሜሪካ ብናይ ፈረንጂ ኣቆጻጽራ 2011 እንቋቑሖን ዘርእን ዝለገሱ ሰባት፣ እቶም ቆልዑ ዓብዮም 18 ዓመት ምስ መልኦም መንነቶም እንትሓቱ ናይ ምፍላጥ መሰሎም ንምትግባር ዘኽእል ሕጊ ኣጽዲቓ ትርከብ። ሕጂ እውን ሓደ ሓደ ከምቲ ናይ ታሪኽ መልዐሊ ኤሚ ጊልክሪስት ዝበሉ ሰባት ዓመታት ሓሊፎም ብዝለገስዎ ዘርኢ ዝተረኸቡ ፍረታት ምፍላጥ ዋላ እኳ እንተኸኣሉ፣ ንኻልኦት ግን እዚ ዓይነት ዕድል ጸቢብ እዩ። ምኽንያቱ እቲ ክስተት ቅድሚ ምፍጻሙ ናይቲ ዝግበር ውዕሊ 18 ዕድሚኦም ቅድሚ ምምልኦም ከምዚ ዓይነት ዕድል ንኸይህሉ ዝገብር ገደብ ስለ ዘቐምጥ እዩ። ፍቱዋት ሰማዕትና፣ ናይ ሎማዓንቲ መደበይ ከም ዝፈተኹሞ በዓል ተስፋ እየ። ኣብ ቀጻሊ ብኻሊእ ሓድሽ ቪድዮ ክሳብ ንራኸብ ሰሰናዩ ንዓኹም።